ሰላም ክቡራት ተኸታተልቲ፣ ከመይ ትኾኑ? ሎሚ ኣዝዩ ኣገዳሲ ዝኾነ ኣርእስቲ ኣለና። ብብዝሒ ኣነ ቋንቋ ክመሃር ደልየ፣ ግናኸ ኣይተኻእለን፣ ወይ እዚ ቋንቋ እዚ ኣዝዩ ከቢድ እዩ፣ ክርድኣኒ ኣይከኣለን ንብል ብዙሓት ሰባት ኣለና። እሞ ብሓቂ እቲ ጸገም ካብቲ ቋንቋ ድዩ ወይስ ካብቲ ኣገባብ ኣመሃህራናን ባህርያትናን? ሎሚ ቋንቋ ብግቡእ ንኸይንመሃርን ንኸይንርዳእን ዝገብሩና 15 ልምድታት፣ ባህርያት ወይ ጠንቅታት ክንርኢ ኢና። ሓደ ካብኣቶም ጠንቂ ዝኾነና ነገር ድማ ዘይምትኳርን ግዜ ዘይምሃብን። እቲ ቀዳማይ ጠንቂ ነቲ ንመሃሮ ዘለና ቋንቋ እኹል ግዜን ኣቓልቦን ዘይምሃብና እዩ። መዓልታዊ ንሓጺር ግዜ እኳ እንተዘይመደብናሉ፣ ብኸመይ ክንለምዶ ንጽበ? ስለዚ ቋንቋ ንኽንመሃር ኣቓልቦን ግዜን ንሃቦ። ካልኣይ ተወሳኺ ድማ ኣብ ዘይጠቕሙ ነገራት ግዜ ምጥፋእ፣ ከም በዓል ሶሻል ሜድያ። ልክዕ ከምቲ ዝበልናዮ፣ ነቲ ንቋንቋ ንኽንላመዶ ዝግብኣና ግዜ ኣብ ማሕበራዊ መራኸቢታት ወይ ኣብ ካልእ ዘይጠቅም መዘናግዒታት ነጥፍኦ። እዚ ብፍጹም ኣቓልቦና ዝሰርቕ እዩ። ስለዚ ነቲ ቋንቋ ጥዑይ ጌርና ክሳብ ንምሃሮ ካብ ሶሻል ሜድያ ቁሩብ ርሕቕ ንበል። ሳልሳይ ድማ ናይዚ ጠንቂ ንብሎ፣ ሓደ መዓልቲ ብህንጠይታ ተበጊስና ንምሃር፣ ድሕሪኡ ንሰሙን ወይ ንልዕሊኡ ንገድፎ። ከምዚ ዓይነት ኣመሃህራ ፍረ ኣይህልዎን እዩ። ቋንቋ መዓልታዊ ልምምድ እዩ ዘድሊ። እዚ ከምዚ ክንከውን ዝገብረና ድማ ካየጽናዕናን ካይጸዓርናን ብሓንቲ ግዜ ክንቅየር ስለ ንደሊ እዩ። ስለዚ ቋንቋ ኣብ ቀረባ ግዜ ክትክእሎ እንተደሊኻ ብርቱዕ ፕራክቲስን ግዜን ሂብካ እንደተማሂርካ ካብቲ ዘለኻዮ ብልክዕ ደረጃኻ ክትውስኽ ኢኻ። ራብዓይ ድማ ኣብ ሓደ ሜላ መምሃሪ ጥራይ ምውካል። ገና ኣብ ሓንቲ ኣፕ ጥራይ ትላመድ ወይ ኣብ መጽሓፍ ሰዋስው ጥራይ ንውከል። ቋንቋ ግን ካብ ብዙሓት ምንጭታት ምስማዕን ምንባብን ምዝራብን ፊልምታትን ምርኣይ እዩ ዝስስን። ስለዚ ብዝተፈላለዩ መንገድታት ክንላመድ ንፈትን። ሓሙሻይ፣ ንጡፍ ዘይኮነ ምምሃር። ንኣብነት ፊልም ብቋንቋ ሆላንድ ንርኢ፣ ግን ኣድህቦ ኣይንገብርን፣ ሓደስቲ ቃላት ኣይንምዝግብን፣ ነቲ ዝበሃል ዘሎ ንኽንርድኦ ኣይንጽዕርን። እዚ ንጡፍ ኣይኮነን። ስለዚ እቲ ዝብልዎ ዘለዉ እንታይ ምዃኑ ክንፈልጥ ንጽዓር። ሻድሻይ፣ ምዝራብ ዘይምፍታንን ፍርሒ ምግጋይን። እቲ ዝዓበየ ዕንቅፋት፣ ብዙሕ ነንሰምዕን ነንብብን፣ ግና ክንዛረብ ንፈርሕ ወይ ንሓፍር። እንተ ተጋግየኸ ዝብል ፍርሒ ንድሕሪት ይመልሰና። እዚ ጌጋ እዩ። ዘይተዘረብካሉ ቋንቋ ኣይምዕብልን እዩ። ስለዚ ክትዛረብ ፈትን፣ ካብ ጌጋኻ ኸኣ ተኣረም። ሻውዓይ፣ ዝተመሃርናዮ ዘይምድጋም። ሓደስቲ ቃላትን ሕግታትን ሰዋስውን ንምሃር፣ ግን ድሕሪ ቁሩብ ግዜ ንርስዖም። ስለምንታይ? ምኽንያቱ ኣይንደጋግሞምን ወይ ኣይንግምግሞን ኢና። ስለዚ እቲ ንምሃሮ ክንዛረበሉ ንፈትን፣ ደጊምና ከነጽንዖ ገዛና ኸኣ ንፈትን። ሻሙናይ፣ ዘይክውንነታዊ ሽታዊ መደብ ምስላዕ። ኣብ ውሽጢ ሓደ ወርሒ ከም ወዲ ዓዲ ኮይነ ክዛረብ እየ ኢልና ኣብ ርእስና ከም መደብ ነቐምጦ። ከምዚ ምባል ድማ ዘይክውንነታዊ እዩ። እዚ ድማ ንሽቶና ምስ ዘይበጻሕናዮ ተስፋ የቑርጸና። ታሽዓይ፣ ኣብቲ ቋንቋ ዘይምጥላቕ። ኣብ ከባቢና ነቲ ቋንቋ ክንሰምዕ ወይ ክንጥቀመሉ ዕድል እንተ ዘይፈጢርናሉ፣ ንኣብነት ሙዚቃ በቲ ቋንቋ ዘይምስማዕ፣ ራድዮ ዘይምኽፋት፣ ምስ ዝኽእሉ ሰባት ዘይምዝራብ፣ እቲ ቋንቋ ገና ኮይኑ ይተርፍ። ዓስራይ፣ ኣብ ሰዋስው ጥራይ ምትኳር ብዘይ ልምምድ። ሰዋስው ኣገዳሲ እዩ፣ ግና ኣብኡ ጥራይ ተሓጺርና ነቲ ቋንቋ ብግብሪ ኣብ ልምምድ እንተዘይውዒልናዮ፣ ክንፈልጥ ንኽእል ግና ክንዛረብ ኣይንኽእልን ኢና። 11፣ ምስ ናይ ውልቂ ድሌትና ዘይምትእስሳር። ቋንቋ ክንመሃር ከለና ምስቲ እንደልዮ ወይ ዘገድሰና ነገር እንተ ኣተኣሳሲርናዮ፣ ንኣብነት ብዛዕባ ስፖርት ወይ ድማ መግቢ ወዘተ ምምሃር እቲ መስርሕ ዝቐለለ ዘዘናግዕን ይኸውን፣ እንተዘይኮይኑ ድማ ብጣዕሚ ኣጸጋምን ኣሰልቻውን ይኸውን። 12፣ ቀልጢፍካ ተስፋ ምቑራጽ። ቋንቋ ምምሃር ትዕግስቲ ይሓትት። ገለ ሰባት ቁሩብ ከቢድ ምስ መሰሎም ወይ ቀልጢፎም ለውጢ ምስ ዘየርእዩ፣ ብኡ ንብኡ ተስፋ ይቖርጹ። 12፣ ንጹር ዕላማ ወይ ድሌት ዘይምህላው። ስለምንታይ እየ እዚ ቋንቋ ዝመሃር ዘለኹ ዝብል ሕቶ ንጹር መልሲ እንተዘይረኺቡ፣ እቲ ናይ ድሌት ምምሃር ይደክም። 13፣ ንነብስኻ ትሑት ግምት ምሃብ። ኣነ ቋንቋ ኣይክእልን እየ ምባል። መብዛሕትና ሰባት ኣነ ንቋንቋ ዝተፈጠርኩ ሰብ ኣይኮንኩን፣ ወይ ኣእምሮይ ኣይቅበልን እዩ፣ ኣነ ንፉዕ ኣይኮንኩን፣ ሕማቕ ተማሃራይ እየ፣ ወዘተ እንዳበልና ንነብስና ነነኣእስ። እዚ ኣሉታዊ ኣተሓሳስባ እዚ ዓቢ ዕንቅፋት እዩ። ቋንቋ ኣብ ምምሃር ሕማቓት እንተኾይንና፣ ሓንጎልና ዘይኮነ ድኹም ድሌትን ተበግሶን ዘይምህላውን እዩ። ስለዚ ንፉዕ ተማሃራይ ዝገብረና ድሌትን ተበግሶን ተስፋን ምጽናዕን ጥራይ እዩ። 14፣ ናይ ልምምድ መቓርሕቲ ዘይምድላይ። በይንኻ ምምሃር ጽቡቕ እዩ፣ ግና ምስ ካልኦት ሰባት ብፍሉይ ድማ ምስቶም ነቲ ቋንቋ ዝኽእሉ ወይ ዝመሃሩ ምልማድ ዓቢ ለውጢ የምጽእ። 15፣ ጠባይ ዘይምህላው። ምስ ዝኾነ ሰብ በዘይጠቅም ንጋረጮ እንተኾይና፣ ንጸገማትና ብስምምዕን ብርድኢትን ክንፈትሖ እንተዘይፈቲንና፣ እዚ ንምምሃርና ጽልዋ የምጻሉን ካብ ሰብ የርሕቐናን እዩ። እምበኣርከስ ክቡራት ተኸታተልትና፣ እዞም ዝዘርዘርናዮም 15 ነጥብታት መብዛሕትና ቋንቋ ክንመሃር ከለና ዘጋጥሙና ወይ እንገብሮም ጌጋታት እዮም። እዚ ማለት ገና ተስፋ ክንቆርጽ ኣለና ማለት ድዩ? ፈጺሙ ኣይኮነን። ነዞም ባህርያት እዚኣቶም ምፍላጥና ንባዕሉ ናብ መፍትሒ ዘውስድ ስጉምቲ እዩ። መፍትሒኡ እንታይ እዩ? መፍትሒኡ ነዞም ዝጠቐስናዮም ኣሉታዊ ባህርያታት ምቕያር እዩ። ግዜ ምምዳብ፣ ምትኳር፣ ምዝራብ ምፍታን፣ ምድጋም፣ ክውንታዊ ሽቶታት ምምዳብ፣ ኣብቲ ቋንቋ ምጥላቕ፣ ድሌት ምፍጣር፣ ኣብ ነብስኻ ምትእምማን። እዚኣቶም እንተጌርና ዝኾነ ቋንቋ ክንመልኮም ንኽእል ኢና። ክቡራት ተኸታተልትና፣ ሎሚ ብዛዕባ እቶም ቋንቋ ብግቡእ ንኸይንመሃር ዝዕንቅፉና ባህርያታት ተዛሪብና። ተስፋ እገብር እዚ ሓበሬታ እዚ ተጠቂምና ኣብ ጉዕዞ ምምሃርና ቋንቋ ዓወት ክፈጥረልና። ነዚ ቪድዮ ላይክ እንተጌርና፣ ሸር ብምግባር ንኻልኦት ከም ዝበጽሕ ንግበር። ካብዞም ዝጠቐስናዮም ጠንቅታት ዝያዳ ዘጋጠመኹም ወይ ካልእ ርእይቶ እንተለኩም ኣብ ታሕቲ ኮመንት ኣካፍሉና። ናብዚ ቻነል ሓደሽቲ ንዝኾንኩም ሰባት ድማ ሳብስክራይብ ንክትገብሩ የዘኻኽረኩም። የቐንየለይ።